ኩላትና ናይ እግዚኣብሔር ውሉድ ኮይንና ካብ ጸልማት ናብ ብርሃን ዘሳገረና እዩ። ክብሪ ንስሙ ይኹን። ነዚ ዕድል እዚ ዝሃብኩምኒ ፓስተር፣ ኣገልገልቲ ኩላትኩም ቴንኪዩ ክብል እፈቱ። እግዚኣብሔር ይመስገን። የሱስ ጎይታ እዩ። ከም ዝበሎ መድሃኔ ሙሴ ይበሃል። ኣብ ዱባይ እየ ዝነብር ዝቕመጥ፣ በዓልቲ ቤተይ ኣብ ድሕሪት ኣላ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ሰናይ ግዜ ክበና እዩ። ኣሜን። ክንጽሊ ኢና። ሃሌሉያ። እታ ንዕኡ ዝፈለጥናላ መዓልቲ ሰናይ እያ። ክንዝክሮ ኢና። እግዚኣብሔር ይመስገን። ንስኻ ዓቢ ኢኻ በልዎ። ሃሌሉያ። ካብ ጸልማት ናብ ብርሃን ዘሳገረ እግዚኣብሔር ይመስገን። ደግነት እቲ ካብ ጸልማት ናብ ብርሃን ዘውጻእኩም ኣምላኽ ምእንቲ ክትነግሩ ኢሉ። ሕሩይ ወለዶ ኢሉ እግዚኣብሔር ይመስገን። ሕሩይ ወለዶ እዩ በልዎ እግዚኣብሔር ይመስገን። እግዚኣብሔር ርእሲ እምበር ጭራ ኣይገብረካን ኢሉ። እግዚኣብሔር ርእሲ እምበር ጭራ ኣይገብረካን ኢሉ። ብላዕሊ ጥራይ ትኸውን እምበር ብታሕቲ ኣይትኸውንን በልዎ። ናይ ላዕሊ እየ፣ ናይ ላዕሊ እየ ዝሓስብ ድማ በሎ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ ኢሉ እግዚኣብሔር ይመስገን። ክቡር መንነት ኣለኒ በልዎ። ኩሎም ሓጢኦም ክብሪ ኣምላኽ ድማ ስኢኖም ከም ዝተጻሕፈ፣ በቲ ብክርስቶስ የሱስ ዝርከብ በጃ ምሕላፍ ግና ብኸምኡ ብጸጉ ይጸድቁ ከም ዝተጻሕፈ፣ ጸድቂ ኣምላኽ ኮይነ እየ ዝግለጽ በልዎ። ነቲ ጠፊኡ ዝነበረ ክብረት ብክርስቶስ የሱስ ንዑ ረኺበ እየ በልዎ። ውሉድ ኣምላኽ ኮይነ እየ። ውሉድ ኣምላኽ ክኾን መሰል ተዋሂብኒ እዩ። ስልጣን ተዋሂብኒ። እግዚኣብሔር ይመስገን። ንኣምላኽ እልልታ ጣቂዕት ከነምጽእ ኢና። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለኣለም ትባረኽ። ኢየሱስ ንዓኻ ዝፈለጥኩላ መዓልቲ ትባረኽ። ባርኽዎ፣ ሃሌሉያ። ትባረኽ ዘለኣለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለኣለም ትባረኽ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ውሉድ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ተሲና ክንዝምር ኢና። ውሉድ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወጽእ ኣነስ ምድሓንካ ገርመኒ። ክድቅስ ክትስእ ኣነስ ምሕረትካ ገርመኒ። ክኣቱ ክወፅእ ኣነስ ምድሓንካ ገርመኒ። ክትስእ ክድቅስ ኣነ ምሕረትካ ገርመኒ። ይገርመኒ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ ኣነስ ይገርመኒ ምሕረትካ ንዓይ ገሪሙኒ። ይገርመኒ ኣነስ ይገርመኒ ምሕረትካ ንዓይ ገሪሙኒ። ኣብ ክንዲ ፈተውቱ ዝሞተ ምናልባት ኣይምትሳእን። ኣብ ክንዲ ፈተውቱ ዝሞተ ምናልባት ኣብ ክንዲ ጸላቱ ዝሞተ ብዘይካ የሱስ ኣይረኤኹን ኣነ። ኣብ ክንዲ ጸላቱ ዝሞተ ብዘይካ የሱስ ኣይሰማዕኩን ኣነ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣይደኸምካን ገና ከተልዕለኒ፣ ኣታ ጽቡቐይ ትደሊ። ኣይደኸምካን ገና ክትስከመኒ፣ ኣታ ጽቡቐይ ትደሊ። ኣይደኸምካን፣ ኣይደኸም ከተልዕለኒ፣ ኣታ ምድሓነይ ትደሊ። ኣይደኸምካን ገና ክትስከመኒ፣ ኣታ ጽቡቐይ ትደሊ። እንተበልኩኻ የፍቅረካ፣ ግለጹሉ ፍቕርኹም። ተበልኩኻ የፍቅረካ፣ እንተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ፣ ንዓይሲ ፍቕሪኻ፣ ንዓይሲ። ኣቤት ክጥዕም የሱሰይ ስምካ፣ ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘየሰልችወካ፣ ደጋጊምካ ክትጽውዖ ዘየሰልችወካ፣ መመሊስካ ክትጽውዖ ዘየሰልችወካ፣ መመሊስካ ክትጽውዖ ዘየሰልችወካ ኣቤት ክጥዕም ኣቤት ክጥዕም የሱሰይ ስምካ ደጋጊምካ ክትጽውዖ ዘየሰልችወካ ደጋጊምካ ክትጽውዖ ዘየሰልችወካ መመሊስካ ክትጽውዖ ዘየሰልችወካ መመሊስካ ክትጽውዖ ዘየሰልችወካ ኣነን ቤተይን ግን ንዓኻ ምግልጋል እዩ ምርጫና። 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 ተመለኻ ቤት ተመለኻ ውሻጠና የተዓጠነልካ ክብ የሰዋኣልካ ምስጋና። ተመለኻ ቤት ተመለኻ ውሻጠና የተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ይተዓጠነልካ ክብሪ ይሰዋኣልካ ምስጋና። ኦ፣ ካልእ ኣምላኽ ኣይፈልጥን። ኦ፣ ካልእ ጎይታ ንኣምላኽ እልልታ ጣቕዒት። ኦ፣ ካልእ ኣምላኽ ኣይፈልጥን። ኦ፣ ካልእ ጎይታ ኣይፈልጥን። ኦ፣ ካልእ ኣምላኽ፣ ኦ፣ ካልእ ጎይታ ኣይፈልጥን። ተመለኻ ቤት ተመለኻ ውሻጠና የሰዋኣልካ ምስጋና። ተመለኻ ቤትና ይተዓጠነልካ ክብሪ ይተዓጠነልካ ክብሪ ይተዓጠነልካ ክብሪ ይተዓጠነልካ ክብሪ ይተዓጠነልካ ክብሪ። ናይ ምልዓል ግዜ በጺሑ በሎ። እግዚኣብሔር ይመስገን። ብዛዕባ እዚ ሕብረት ክጽሊ ከለኹ ዳሕረዋይ ክብሪ ናይታ ቤት ከም ኣብቲ ዳሕረዋይ ዘመን ኢሉ ቤት እግዚኣብሔር ኣብ ልዕሊ ኩሉ ኩዶ ኩዶታት ክትቀውም እያ ኢሉ። ኣብ ልዕሊ ኩሉ ኩዶ ኩዶታት ክቐውም እየ በልዎ። ኣብ ልዕሊ ኩሉ ኣኽራናት ክቐውም እየ በሉ። ኣብ ልዕሊ ኩሉ ጠጠው ዝበለ ክቐውም እየ በሉ። ጻድቕ ግና ኢሉ እግዚኣብሔር ይመስገን ብእምነት እዩ ዝነብር ከም ዝተጻሕፈ፣ ብእምነት እየ ዝነብር ዘለኹ በልዎ። ኣምላኸይ ግና እቲ ዝበለኒ ከም ዝገብሮ ይኣምነ እየ ከም ዝተጻሕፈ፣ ካብቲ ንስኻ ዝበልካዮ ከም ዝኾነ ኣምነ እየ በልዎ። ዝበልካኒ ከም ዝኸውን ኣምነ እየ። ካብቲ ቃል ተስፋኻ ከም ዝኾነ ኣምነ እየ በልዎ። ካብቲ ቃል ተስፋኻ ከም ዝኾነ ኣምነ እየ በልዎ። እግዚኣብሔር ይመስገን። ንሱ ላዕሊ እምበር ታሕቲ ኣይገብረካን። ንሱ ላዕሊ እምበር ታሕቲ ኣይገብረካን። ሓሳብ ክርስቶስ ኣለኒ በሎ። I have the mind of Christ በልዎ። ኣእምሮ ክርስቶስ ኣለኒ በሎ። ልዕሊ ኩሉ ዝኾነ ኣእምሮ፣ ልዕሊ ማንም ክበጽሖ ዘይክእል ኣእምሮ፣ ብመንፈስ እግዚኣብሔር ዝተዋህበኒ ዘብል ኣእምሮ። ኣኽራናት ዘበለ ሎሚ ይምከኽ። ኣኽራናት ዘበለ ሎሚ ይምከኽ። ኣኽራናት ዘበለ ሎሚ ይምከኽ። ቃል ኣውፅሉ። እግዚኣብሔር ይመስገን። ጎይታ ኣይኮነን ዝዛረቦ፣ ንስኻትኩም ኢኹም ትዛረቦ። ነቲ ዝዛረብ ንዕኡ ከም ዝኾነሉ ብሓቂ ብሓቂ ይብለኩም ኣለኹ ኣብ ዝተጻሕፈ ኣኽራናትኩም ዘበለ ሎሚ ይከሓሰ። Whatsoever mountain ዘሎ it shall move in the name of Jesus። በጌታ በኢየሱስ ክርስቶስ ያው ስም ሎሚ ዘበለ ከሓሰ። ኣኽራናት ዘበለ ቅድሜኹም ዘበለ ኩሉ እቶም ትርፊ ጸጋን ውህበት ጽድቅን ዝተቐበሉ በቲ ሓደ ኢየሱስ ክርስቶስ ኢሉ ኣብ ህይወት ኣዝዩ ብዙሕ ክገዝኡ እዮም። ኣዝዩ ብዙሕ ክገዝኡ እዮም። ንኽገዝእ ተጸዊዐ በሎ፣ ንኽመልኽ ተጸዊዐ በሎ። እቲ ንኣዳም ዝሰኣኖ ዘበለ ብክርስቶስ የሱስ ንዓይ ተመሊሱለይ እዩ። ነዚ ማሕበር እዚ ተመሊሱሉ፣ ነታ ማሕበር ኣምላኽ ተመሊሱላ፣ ነታ body of Christ ተመሊሱላ እዩ። ንስኻ ዓቢ ኢኻ። ንስኻ ህያው ኢኻ። ኩሉ ካባኻን ብኣኻን ንዓኻን ስለ ዝኾነ፣ ብመንፈስካ ስለ ተገልግል እግዚኣብሔር ነመስግነካ ኣለና። ንኣምላኽ እልልታ ጠቓዒት ከነምጽእ ኢና። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። ኮፍ በሉ። እግዚኣብሔር ይመስገን። የሱስ ጎይታ እዩ። ቃል እግዚኣብሔር ክዛረብ ከሎ ሎማዓንቲ፣ ኣብ እግዚኣብሔር ብዝኸፈተለይ ዘበለ ደገ፣ ኣብ ዝኸድክዎ ዘበለ ብዙሕ ግዜ እግዚኣብሔር ምስቲ ናትና ራእይ ከዓ ስለ ዝዛረብ ብዛዕባ ኤክሰለንስ ኢና ክንመሃር፣ ብዛዕባ ብሉጽነት። ብሉጽነት እስከ ንበል። ነቲ ጎንኹም ዘሎ ሓወኹም ብሉጽ ኢኻ በልዎ፣ እግዚኣብሔር ይመስገን። ብሉጽ ኢኻ፣ you are an excellent በልዎ፣ እግዚኣብሔር ይመስገን። ብሉጽ ዝገብረና መንፈስ ከዓ ተቐቢልና ኢና። ብሉጽ ዝገብረና ግብርና ዘይኮነ ዝተዋሃብናዮ ዘበለ መንፈስ እዩ። ኣሜን። ዝተዋህበልክዎ ዘበለ መንፈስ ብሉጽ እዩ ዝገብረኒ በልዎ። ዝተቐበልክዎ ዘበለ መንፈስ ብሉጽ ገይሩኒ በሉ፣ እግዚኣብሔር ይመስገን። ብመሰረቱ መጽሓፍ ቅዱስ ናይ ብሉጽነት ህይወት መምርሒ እዩ። መጽሓፍ ቅዱስ ናይ ብሉጽነት ህይወት መምርሒ እዩ። እግዚኣብሔር ይመስገን። ብሉጽ ህይወት እነምጽኦ ዘይኮነ ዝተዋህበና እዩ። ዝተዋሃብክዎ እስከ ንበል። ዝተቐበልክዎ እግዚኣብሔር ይመስገን። ብሉጽ መንፈስ ሓዲርዎም እንተ ደኣ ሃልዩ ኣብ ብሉይ ኪዳን፣ ኣብ ሓድሽ ኪዳን ግና ክንደይ ብክርስቶስ የሱስ በቲ ዝኣመንናሉ ዘበለ ጽድቂ፣ በቲ ብክርስቶስ የሱስ ዝኾነልና ዘበለ ኣብ ህይወት ክንደይ ብሉጻት ዘይንኾን። ብሉጽ እየ በሉ፣ እግዚኣብሔር ይመስገን። ብሉጽ ኢኻ በልዎ። ነገራትኩም ዘበለ፣ ህይወትኩም ዘበለ መሊሱ እንዳበለጸ ይኺድ። ክብሪ ንኣምላኽ ይኹን። እቲ ኤክሰለንስ ገለ ብዙሕ ክፋላት እዩ። ኣብ ካልእ ግዜ ከዓ ከም ፍቓድ ኣምላኽ ክመጽእ ከለኹ ንሪኦ። ገለ ገለ ፓርትስ ግን ክንርኢ ክንፍትን ኢና። ብገለ ሰለስተ ሓሳባት ናይ ትርጉማት ክንርኢ ኢና። ኤክሰል፣ ሰርፓስ ይብሎ፣ ትራንሰንድ ይብሎ ወይ ከዓ ኣውዱ ይብሎ። ምሕላፍ፣ ምሳይ ክትብል ኢኹም። ምሕላፍ፣ ምልዓል፣ ክብ ምባል። ምሕላፍ፣ ምልዓል፣ ክብ ምባል። ኣሜን። ዝተቐመጠ ዘበለ ደረት ሎማዓንቲ ክሕለፍ እዩ። ጠጠው ዝበለ ዝመስል ዘበለ ነገር ክሕለፍ እዩ። ኣይከውን ዝተባህለ ዘበለ ነገራት ክብ ከብል እግዚኣብሔር፣ ናይ እግዚኣብሔር መንፈስ ኣውፅኣኒ ከም ዝተጻሕፈ፣ ካብ ኩነታት ዘውፅእ ናይ እግዚኣብሔር ብሉጽ መንፈስ ኣባኻ ኣሎ። ናይ እግዚኣብሔር መንፈስ ኣባኺ ኣሎ። ናይ እግዚኣብሔር መንፈስ ዘውፅእ ዘበለ ክብ ዘብል ኣባና ኣሎ። እግዚኣብሔር ምሕላፍ፣ ምልዓል፣ ክብ ምባል እግዚኣብሔር ይመስገን። ኣሜን። ስለዚ ምሕላፍ ክኸውን እዩ፣ ምልዓል ክኸውን እዩ፣ ክብ ምባል ክመጽእ እዩ። ብእምነት ከዓ ዝተቐመጠ ዘበለ ደረታት ምስጋር ክመጽእ እዩ። Whatsoever limitation ዝነበረ ናብ ሊሚትለስ ክንከይድ ኢና። እግዚኣብሔር ይመስገን። ናብቲ ኢንፋይናይት ሊሚት ዝኾነ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና ዘሎ ናብኡ ምእታው ክኸውን እዩ። እግዚኣብሔር ይመስገን። It is to go beyond a standard. ኣብ ዝኾነ ይኹን ነገር መለክዒ ኣሎ። ኣብ ብሉይ ኪዳን ገመድ መለክዒ ኢሎም ይጽሕፎ ነይሮም፣ ናይ ክራይስት ኢንዲኬሽን። ኣብ ሓድሽ ኪዳን መለክዒ ኣሎ። ኣብ ቤት ኣምላኽ መለክዒ ኣሎ። ኣብ ስራሕ መለክዒ ኣሎ። ኣብ ኣገልግሎት መለክዒ ኣሎ። ኣብ ትምህርቲ መለክዒ ኣሎ። ኣብ ኩሉ ዘበለ ነገራት ሲ መለክዒ ኣሎ። ብሉጽ ምዃን ነቲ መለክዒ ምብጻሕ ማለት ኣይኮነን። ነቲ መለክዒ ሰጊርካ ምኻድ ማለት እዩ። ኣሜን። ምሳይ ክትብሉ ኢኹም። ብሉጽ ምዃን ንመለክዒ ምብጻሕ ዘይኮነ፣ ንመለክዒ ሰጊርካ ምኻድ እዩ። ስለዚ to go beyond limits ማለት እዩ። To go beyond standards ማለት እዩ። ነቲ ስታንዳርድ ምርካብ ዘይኮነ፣ ነቲ ስታንዳርድ ዝተቐመጠ ዘበለ ንዕኡ ሰጊርካ ምኻድ ማለት እዩ። ንዕኡ ሓሊፍካ ምኻድ ማለት እዩ። ንሕጊ ነቢያትን፣ ንሕጊ ነቢያት እንታይ ክገብሮም እየ መፂኡ ኢሉ? ክፍጽሞም እየ መፂኡ ኢሉ። እግዚኣብሔር ይመስገን። ስለዚ ከፍኩሰሎም ዝመፀ መሲሎም ክፍጽም መፂኡ። ምኽንያቱ ንሱ ሕጊ መንፈስ ህይወት ዝህብ ኮይኑ እዩ ተረኺቡ። እቲ ሕጊ ቀታሊ ዝነበረ፣ ንሱ ግን ሕጊ መንፈስ ህይወት ዝህብ ምስ ኮነ፣ እቲ ኣባኻ ዘሎ መንፈስ ከዓ ህይወት ዝህብ እዩ። ህይወት ዝህብ እዩ እስከ በሉ። ህይወት ዝህብ እዩ። ስለዚ ብጎይታ ምስ ኮንና ሓደሽቲ ፍጥረት ኢና ንኸውን። ዝተመሓየሽና ሰባት ኣይኮንና ንኸውን። ኤክስቴንሽን ናይቲ ዝነበረ ናይ ኦልድ ኔቸር ኣይኮንና ንኸውን። ኖ፣ እቲ ብሉይ ሓሊፉ፣ እንሆ ኩሉ ኸዓ ሓድሽ ኮይኑ ኣሎ። ሓድሽ ኮይኑ ክብል ከሎ፣ your everything, your every being of yourself is new in Christ. ብክርስቶስ የሱስ ኩሉ እንታይ እዩ? ሓድሽ እዩ። ናብ ጎይታ ምስ መጻና፣ እቲ መንፈስና ዳግም እንታይ ይኸውን? ይውለድ። ኣይመሓየሽን እዩ። ስለዚ ብናይ ቀደም ታሪኽና ኣይክንፍለጥን ኢና። በቲ ኣባና ዝተቐመጠ ብሉጽ መንፈስ ኢና ንፍለጥ። በቲ ኣባኻትኩም ዝተቐመጠ ብሉጽ መንፈስ ኢኹም ትቕመጡ። ስለዚ መለክዒ ምብጻሕ ጥራይ ዘይኮነ፣ ምሕላፍ እስከ ንበል። ምሕላፍ። ዝተቐመጠ መለክዒታት እንተ ደኣ ሃልዩ፣ ንዑ ሰጊርካ ምኻድ ማለት እዩ። እግዚኣብሔር፣ እታ ኣብ ጸሎት ከሎና ዘንበብናያ፣ ርእሲ እምበር ጭራ፣ ኣብኣ ሓንቲ ደስ ትብል ጥቕሲ ኣላ። ብላዕሊ ነቲ ቃል ምስ ኣዛረብካዮ ኢሉ ወይ ከዓ ምስ መርመርካዮ ኢሉ፣ ነዚ ኣነ 28:13 ክሳዕ 4 ዘዳግም፣ ነዚ ኣነ ሎሚ ዝእዝዘካ ዘለኹ ትእዛዛት እግዚኣብሔር ኣምላኽካ ክትሕልዎን ክትገብሮን እንተ ሰማዕካዮ፣ ካብዚ ኣነ ሎሚ ዝእዘኩም ዘለኹ ኩሉ ነገር ንየማን ወይ ንጸግላም እንተዘየግለስካ፣ ንኻልኦት ኣማልኽቲ ከተገልግሎም ደድሕሪኦም እንተዘይሰዓብካ ድማ እግዚኣብሔር ምሳይ ክትብሉ ኢኹም፣ ርእሲ እምበር ጭራ ኣይገብረካን። ብላዕሊ ጥራይ ትኸውን እምበር ብታሕቲ ኣይከውንን። ብታሕቲ ኣይከውንን እየ በሎ እግዚኣብሔር። ኣውጅዎ እዚ ቃል እዚ። እዚ ዝጸሓፎ ቃል እዩ። እግዚኣብሔር ብላዕሊ ጥራይ እየ ዝኸውን በሎ እግዚኣብሔር። ብላዕሊ ጥራይ ትኸውን እምበር። ኣብቲ ናይ እንግሊሽ "You will always be at top" እዩ ድብል። You will always. There is no any difference. ኣብ ንገለገለ ግዜያት ኣይኮነን። ኩሉ ግዜ እቲ መንፈስ ኣባኻ ክሳዕ ዝሃለወ፣ እቲ መንፈስ ኣባኻ ክሳዕ ዝኾነ፣ እቲ ብሉጽ መንፈስ ኣባኻ ክሳዕ ዝኾነ፣ you will always be at top. ኣብ ላዕሊ እየ ዝኸውን በሎ። ምኽንያቱ ኣብ ላዕሊ ትኾንካ ናይ ላዕሊ ስለ ትሓስብ እዩ። ኣብ ላዕሊ ስለ ትኸውን ድማ ናይ ላዕሊ ስለ ዝኾንካ ኢኻ። ናይ ላዕሊ መንነት ስለ ዝተቐበልካ ኢኻ። ካብቲ ካብ ምዉታት ዘተንስኦ መንፈስ ንሱ ኣባኻትኩም ሓዲሩ እንተ ደኣ ሃልዩ ኢሉ፣ ነቲ ዝሞተ ዘበለ ስጋኹም ንዕኡ እንታይ ክገብሮ ክእል እዩ? ህያው ክገብሮ ክእል እዩ። ህያው ኮይኑ እዩ በሉ፣ እግዚኣብሔር ይመስገን። ስለዚ ዝተቐበልካዮ ዘበለ መንፈስ ህያው ይገብረካ። ዝተቐበልካዮ ዘበለ መንፈስ ብሉጽ ይገብረካ። ዝተቐበልካዮ ዘበለ መንፈስ ኣብ ላዕሊ እዩ ዝገብረካ። ናይ ላዕሊ ክትሓስብ እዩ ዘኽእለካ። የሱስ ጎይታ እዩ። እግዚኣብሔር ርእሲ እምበር ጭራ ብላዕሊ ጥራይ ትኸውን። ኩሉ ግዜ ኸኣ ኢልዎ፣ ብላዕሊ ጥራይ ትኸውን እምበር ብታሕቲ። እዚ ድማ ካብ ቃሉ ምምርማር ዝተላዕለ እዩ። እግዚኣብሔር ባህ ኣይብልን? ቃሉ ሂብና፣ መንፈሱ ሂብና፣ እቲ ዝሃበና ዘበለ ቃሉ ንዑ ክነሰላስል፣ ንዑ ክንሓስብ፣ ንዑ ክንጥምት ከለናስ ኩሉ ግዜ ልዕልና ዘበለ ኣብ ህይወትና ይመጽእ። ናይ ላዕሊ ምሕሳብ ዘበለ ኣብ ህይወትና ይመጽእ። "You shall always go up and forward" ኢሉ። መገደይ ከም ናይ ንስሪ እዩ በሎ። ቃል እግዚኣብሔር ክዛረብ ከሎ፣ እቶም ኣጓዚ ይደኽሙን ይሕለሉን፣ ኣባጽሕ ሰንከልከል ኢሎም ወድቁ። እቶም ንእግዚኣብሔር ዝጽበዩ ግና ሓይሎም እንታይ ይኸውን ኢሉ? ይሕደስ። ከም ንስሪ ብኽናፍ እንታይ ይገብሩ ኢሉ? ይድይቡ። ክድይብ እየ በሉ፣ እግዚኣብሔር ይመስገን። ናብቲ ዝተጸዋዕኩምሉ፣ ናብቲ ዝተረኣየልኩም፣ ናብኡ ዘበለ እዩ ኢና ንጎይ። ክብሪ ንኣምላኽ ይኹን። ንኣዳም ብመሰረቱ ክጽውዖ ከሎ፣ ክትገዝኣ፣ ክትመልካ፣ ክትመልኣ ዝብል ሂቦ። To subdue, to dominate, to reign ዝብል ሂቦ፣ እግዚኣብሔር ይመስገን። ኣበይ እዩ እዚ? ኣብ ኩሉ ዓይነት ጽፍሕታት። ስለዚ ብመንገዲ እቲ ሓጢኣት ዝሰኣኖ ዘበለ፣ እዚ ነገር እዚ ካብኡ ምስ ጠፍአ፣ ካብ ኢዱ ምስ ጠፍአ፣ ብክርስቶስ የሱስ ከኣ ነዚ ተመሊስልና እዩ። ክብሪ ንኣምላኽ ይኹን። ስለዚ ብዙሕ ግዜ ብዛዕባ ቤት ኣምላኽ ክንሓስብ ከለና፣ እቲ ናይ ብሉይ ኪዳን ዓይነት ዝነበረ ኣካይዳ፣ እቲ ሌዋዊ ክህነት ኢና ብዙሕ ግዜ ንሓስብ። ኣብ ሓድሽ ኪዳን ግና እንታይ ድብለና ቃል እግዚኣብሔር? ኣብ ቀዳማይ ጴጥሮስ 2:9፣ መንግስትን፣ ምሳይ ክትብሉ ኢኹም፣ መንግስትን ካህናትን፣ chosen generation ኢሎም፣ ምሽ? ሕሩይ ወለዶ፣ እግዚኣብሔር ይመስገን። መንግስትን ካህናትን ክንኮነሉ ኢሉ፣ እግዚኣብሔር ይመስገን። ስለዚ ክህንነት ጥራይ ዘይኮነ መንግስቲ ከዓ ተቐቢልና ኢና። ስልጣን ከዓ ተቐቢልና ኢና። እነተዓርቕ፣ መንግስቲ ኣምላኽ ኣብ ህይወትና ኮይና ትግለጽ፣ ንሰባት ካብ ሞት ናብ ህይወት እነሳግር፣ ካብ ጸልማት ናብ ብርሃን እነሳግር፣ መኣዛ ክርስቶስ ኮይና ከዓ ንግለጽ ማለት እዩ። ኣምባሳደራት ክርስቶስ ኮይና ከዓ ንግለጽ ማለት እዩ። እግዚኣብሔር ይመስገን። ብዙሕ ግዜ ቃል እግዚኣብሔር ክመጻና ከሎ ኤሊቬት እዩ ዝገብር። ካበይ ኤሊቬት ዝገብረና? ኩነታትና፣ ሓሳብና፣ ዘለና ዘበለ ነገር ካብኡ እዩ ምልዓል ዝገብር። ካብቲ ኣታችድ ኮይንዎ ዘሎ ሲትዌሽንስ ናትና ካብኡ እዩ ምልቃቕ ዘምጽእ። እግዚኣብሔር ይመስገን። ስለዚ በዚ ሓሳባት እዚ፣ በዚ ስታንዳርድስ እዚ ክንሪኦ ኢና ማለት እዩ። ስለዚ to go beyond a limit ወይ ከዓ ስታንዳርድ፣ ልዕሊ መለክዒ፣ ልዕሊ ዝተወሰነ ደረት እንታይ ምግባር እዩ? ምኻድ ማለት እዩ። ኩሉ ግዜ ናይ ላዕሊ ምሕሳብ እዩ። ኩሉ ግዜ ኣብ ላዕሊ ምቋም እዩ። ክብሪ ንኣምላኽ ይኹን። ንሕና ብውሉድ ኣምላኽ ምስ ኮና ካብ ምልኣቱ ጸጋ፣ ዮሃንስ 16 እንታይ ኢሉ? ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ገበርና ኢሉ? ተቐበልና። ክብሪ ንኣምላኽ ይኹን። ተቐበልና። መጀመርታኻ እኳ ንእሽተይ ተኾነ፣ መወዳእታኻ ግና እንታይ ክኸውን ኢሉ? ዓቢ ክኸውን እዩ። እግዚኣብሔር ይመስገን። ኣብ ዝጀመርኩሞ ዘበለ ናይ እግዚኣብሔር ዕቤት ይግሃድ። ኣብ ጀሚርኩሞ ዘበለኹም ናይ እግዚኣብሔር ዕቤት ይግሃድ። ንእሽተይ ኣብ ዝበልኩሞ እግዚኣብሔር ምብዛሕ ይግበር። ንእሽተይ ኣብ ዝበልኩሞ እግዚኣብሔር ምውሳኽ ይግበር። ንእሽተይ ኣብ ዝበልኩሞ እግዚኣብሔር ምዕባይ የምጽእ፣ ኢንላርጅመንት የምጽእ። ኣብ ጸጽባሕ ድማ እታ ማሕበር እናዓበየት ከደት ከም ዝተጻሕፈ፣ ኣብ ህይወትኩም ምዕባይ ኣየቋርጽ። እናወሰኽካ ትኸይድ ዘለኻ ኣብ ቅድሚ ኩሉ ምእንቲ ክግለጽ ኢሉ ኣሎ። ኣብ ህይወትኩም ምውሳኽ ኣየቋርጽ፣ ምውሳኽ ኣየቋርጽ ይበሎ ነቲ ጎንኹም። እሞ እናወሰኽካ ኺድ በልዎ፣ እናተገለጽካ ኺድ፣ እናበለጽካ ኺድ። እግዚኣብሔር ይመስገን። ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ካብ ጎይታ ዝተቐበልካዮ ዘርኢ ከንእሰካ ኣይክእልኒ። Unless you are willing to ከንእሰካ ኣይክእልኒ። ብክርስቶስ የሱስ ዝተቐበልናዮ ዘበለ ዘርኢ፣ ብክርስቶስ የሱስ ዝተቐበልናዮ ዘበለ ቃል፣ ብክርስቶስ የሱስ ዝተቐበልናዮ ዘበለ መንፈስ ከንእሰና ኣይክእልኒ። You can always be at top. ሕጂ ብሃገርና፣ ብባህልና ኩሉ ግዜ ብኮምፒቲሽን ስፒሪት ስለ ንመጽእ ውድድርና ምስ ሰባት እዩ። ብሉጽነት ግን ምስ ሰባት ኣይኮነን ውድድርና፣ ምስ ገዛእ ርእስኻ እዩ። ጉያይ ምስ ርእሰይ ይበሉ። ጉያይ ምስ ርእሰይ በሉ። ጉያ ምስ ጎረቤትካ ኣይኮነን። ጉያ ምስ ሓውኻ ኣይኮነን። You have your own path። እግዚኣብሔር ይመስገን። ነፍሲ ወከፍ ነናቱ መገዲ ኣለዎ። ኣብ ሕንጻጽኩም ዘበለ ሎሚ ምቅድዳም ክኸውን እዩ። ምስቲ ሕንጹጽ ዕላማኹም ኢኹም ክትወዳደሩ። ምስ ሰባት ኣይክትወዳደሩን ኢኹም። ምስ ካልኦት ሰባት ኣይክትወዳደሩን ኢኹም። ምስቲ ኣብ ቅድሜኹም ተሓንጺጹልኩም ዘሎ ሕንጹጽ ዕላማ ምስኡ ኢኹም ትኸዱ። ክብሪ ንኣምላኽ ይኹን። ስለዚ ክብጻሕ ንዘይክእል ምብጻሕ፣ ጠጠው ንዝበለ ደረት ምስጋር፣ ንሓደ ዝተቐመጠ ዘበለ መለክዒ ምስጋር ማለት እዩ። ክብጻሕ ኣይከኣልን እዩ። ካልኦት ንኽገብርዎ ዝኸኣሉ ምኽኣል ማለት ኣይኮነን። ካልኦት ንኽገብርዎ ዝጀመሩ ምግባር ኣይኮነን። ካብቲ ካልኦት ክገብርዎ ንዘይከኣሉ ምግባር ማለት እዩ ብሉጽነት። ምሳይ ኣለኹም ዶ? ካልኦት ክገብርዎ ንዝኽእሉሲ፣ ካልኦት ክገብርዎ ንዝጀመሩስ ምግባር ኣይኮነን። ካልኦት ክገብርዎ ኣብ ዘይከኣሉ ንዓኻ ግን ይከኣለካ እዩ። ንዓይ ግን ኩሉ ይከኣለኒ በሎ። እቲ ኩሉ ዝኽእል ንሱ ኣባኻ ስለ ዘሎ፣ እቲ ኩሉ ዝኽእል ንሱ ምሳኺ ስለ ዘሎ፣ ነቲ ዘይከኣል ዝመስል ብክርስቶስ ከኣሊ ኢኻ። ኣነ እግዚኣብሔር ዝሰኣነኒ ነገር ኣሎ እዩ ተጻሒፉ። ኢምፖሲቢሊቲ ዝበሃል ኣብ ናይ እግዚኣብሔር ዲክሽነሪ የለን፣ ኣባኻ ኸኣ የለን። ኣብቲ DNA ኔቸር ናይ ክራይስት የለን፣ ኣብ ውሉድ ኣምላኽ ከኣ የለን። ስለዚ ኣይከኣልኒ ኣብ ዝበሃልሲ ከኣሊ ትኸውን። ክብጻሕ ኣይከኣልኒ ዝተባሃልሲ ትበጽሕ። ክንወርሶ ኣይንኽእልን ኢና ዝበልካዮስ ብክርስቶስ የሱስ ነቲ ዘይብጻሕ ዝመስል በጻሒ ኢኻ። ነቲ ዘይከኣል ዝመስል ከኣሊ ኢኻ። ነቲ ጠጠው ዝበለ ሰጊሩ ዘኽእል ቅብኣት ኣለካ። እግዚኣብሔር ኣብ ኤክሰለንስ ክንዛረብ ከለና ድሓር ናብ ተትርጉም ክንመጽእ ከሎ ኢና። ኣብ ውሽጥን ኣብ ደገን ኢኻ ክዓየና ዝደሊ። ኣብቲ ኢንወርድ ካራክተርስ፣ ካልኣይ ጴጥሮስ ክዛረብ ከሎ ምዕራፍ 1 እንታይ ኢሉ? ተማቐልቲ እቲ ኣምላኻዊ ባህሪ፣ ጋድ ኔቸር መታን ክኾን፣ to be the partakers of the divine nature ኢሉ። ተማቐልቲ እቲ ኣምላኻዊ ባህሪ፣ ተማቓሊ ኣምላኻዊ ባህሪ ይበሉ፣ እግዚኣብሔር ይመስገን። ተማቓሊ ኣምላኻዊ ባህሪ ምእንቲ ክትከውን። ኣምላኻዊ ባህሪ ድማ ናይ እግዚኣብሔር መንፈሱ ብሉጽ እንተ ደኣ ኮይኑ፣ እዚ ብሉጽ እዚ ተማቒለ እየ በሉ። ተማቒለ እየ፣ ክብሪ ንኣምላኽ ይኹን። ባህ ዘብል እግዚኣብሔር መንፈሱ ለኪዑ ኣይህብኒ። ክመቕለና ከሎ ኸኣ ኣይጎድሎን እዩ። He is self sufficient። እኹል ይበሉ፣ እግዚኣብሔር ይመስገን። Christ is enough። ንሱ ብምልኣት ኣባኻትኩም ሓዲሩ ምሽ ኢሉ። ስለዚ ንዓና ክመልኣና ከሎስ ንሱ እንዳጎደለ ኣይኮነን ዝኸይድ፣ መሊሱ እንዳመልአ እውን ኣይከይድኒ። He is self sustain። He is self sufficient። እግዚኣብሔር ይመስገን። ንሱ እኹል እዩ። ካብቲ ዝመቕሎ ኸኣስ ዝንከ ዝበሃል የብሉ። ክህበካ ከሎስ ኣይጎድሎን እዩ። ንሕና ክንህብ ከለና ዝጎድለና ምሽ መስለና። That's why ካብቲ ዝቕብል እቲ ዝህብ ይባርኽ። ምልኣቱ እዩ፣ ሓሳባቱ እዩ። ብመጠን እቲ ንስኻ ንኻልኦት ዝተመጠጥካሲ እግዚኣብሔር ከኣ ክንድኦ ምልኣት ኣብ ህይወትካ ይገብር። ኣብ ህይወትኩም ክንድኦ ምልኣት ይኸውን። ክንድቲ ንሰባት ከተገልግልዎ ኢልኩም ዝወፈርኩሞ እግዚኣብሔር ከኣ ክንድኦ ኣብ ቤትኩም ምልኣት ይግበር። ክንድኦ ኣብ ጉዳያትኩም ምልኣት ይግበር። ክንድኦ ኣብ ሕቶታትኩም ምልኣት ይግበር። ክንድቲ ዝተመጠጥኩሞ ዘበለ ናይ ካልኦት ምምጣጥ ኣብ ህይወትኩም ከኣ ክንድኦ ምልኣት ይኸውን። እግዚኣብሔር ኣብ ውሽጥን ኣብ ደገን፣ ብውሽጢ ብሉጻት፣ ብደገ ኸኣ ብሉጻት ክንኮን ደሊ። ቃሉ ክዛረብ ከሎ ንምስሊ ወዱ ክመስሉ ቀደም እንታይ ገበሮም ኢሉ? መደቦም ኢሉ። ሮማንስ 8:29 ቀደም ተመዲበ እየ በሉ። ንመን? ንምስሊ ወዲ ኣምላኽ ክንመስል። ንኻልኦት ዘይኮነ ንምስሊ ወዲ ኣምላኽ ክትመስል ቀደም ተመዲብካ ኢኻ። ስለዚ ቃሉ ክዛረብ ከሎ ኣብቲ ናይ ውሽጢ ሰብ ነቲ ጎንኹም ዘለኹም በሎ፣ ኣብ ውሽጢ ሰብካ ብሓይሊ ምብርታዕ ይኹን በሎ። ኣብ ውሽጢ ሰብኩም ብሓይሊ ምብርታዕ ይኹን። ኣብቲ ናይ ውሽጢ ሰብኩም ብሓይሊ ምእንቲ ክትብርትዑ እዚ እጽሊ ኣለኹ ኢሉ። እግዚኣብሔር ይመስገን። ንሓውኻ ዝዘከርካዮ ዘበለ መጠን በዚ መጠን ዘክርዎ። እግዚኣብሔር ይመስገን። ኣብ ህይወቱ ሓይሊ፣ ኣብ ውሽጡ ዘበለ ሰብነቱ ምልኣት ክኸውን፣ ክብሪ ንኣምላኽ ይኹን። ስለዚ ቃሉ ክዛረብ ከሎ ጴጥሮስ ብዙሕ ግዜ ከምዚ ኢሉ ኣሎ። ኣብ ቅድሚ ኣህዛብ ኣካይዳኹም እንታይ ግበሩ ኢሉ? ንምንታይ? እግዚኣብሔር ከም ዘሎ እቶም ኣህዛብሲ ኣምላኽ፣ እቲ ኣብ ሰማይ ዘሎ ኣምላኽኩም ምእንቲ ከመስግንዎ ኣብ ቅድሚ ኣህዛብ ኣካይዳኹም ኣጸብቑ። እቲ ኣጸብቑ ዝብል ቃል by its nature ንክራይስት ምስ ተቐበልካዮ ኣብ ውሽጢ መንነትካ፣ ኣብ ውሽጢ ሰብነትካ ዝስራሕ ዘበለ ካራክተርስ ኣሎ። ንሱ ኢኻ ዶሚኔት እንዳገበረ ድወጽእ። ሎሚ ኣብ ህይወትኩም ካብ ውሽጢ መንነትኩም ምግዛእ ይኹን። ኣሜን። ካብ መንፈስኩም ንኣካላትኩም ምግዛእ ይኹን። ካብ መንፈስኩም ንስጋኹም ምግዛእ ይኹን። ካብቲ ኣብ ውሽጢ ዝተገዛእኩምሉ ዘበለ፣ ካብቲ ኣብ ውሽጢ ዝተወለድኩምሉ ዘበለ ንነገራትኩም፣ ንህይወትኩም፣ ንጉዳያትኩም ምግዛእ ይኹን። ሰብ ካብቲ ኣብ ውሽጢ መንነቱ ክገዝእ እንተ ደኣ ጀሚሩ፣ ቀዳማይ ዝገዝኦ ንስግኡ እዩ። ቀዳማይ ዝገዝኦ ንስግኡ እዩ። ክብሪ ንኣምላኽ ይኹን። ስለዚ ንሓዉ ካብኡ ኣብሊጹ ይርኢ። ንሓዉ ካብኡ ኣብሊጹ ጽቡቕ ይምነየሉ። ንሓዉ ካብኡ ኣብሊጹ ሰናይ ይምነየሉ። ንሓዉ ካብኡ ኣብሊጹ ይጽልየሉ። ምኽንያቱ ዝርድኦ ዘበለ ቃል እንታይ እዩ? ብመጠን እቲ ኣብ ሓውኻ ዝተመጠጥካዮ ናይ ህይወትካ ዘበለ ነገር ከዓ ከምኡ ምልኣት ይኸውን። ኣብ ህይወትኩም ዝጎደሎ ሎሚ በዚ ምልኣት እዚ ይኹን። ኣብ ህይወት ጎዲልኒ ዝበልኩሞ ሎሚ በዚ ምልኣት እዚ ይኹነልኩም። ክብሪ ንኣምላኽ ይኹን። ቃሉ ክዛረብ ከሎ እውን ብምሉእ እዩ ትብል ምሽ? ልብኻ፣ ብምሉእ ሓይልኻ፣ ብምሉእ ነፍስኻ፣ ብዘይ ተረፍ፣ ብዘይ ጎደሎ፣ With all whole being ማለት እዩ። ብምሉእ እንተነኻሲ ንዑ እንታይ ግበር ኢሉ? ኣፍቅሮ። ኣብ ብሉይ ክዛረብ ከሎ ኸዓ ተባዕታይ ተደይ ኮይኑ ሓንካስ ዘበለ ወይ ጎደሎ ዘበለ መስዋዕቲ እንታይ ትግበሩለ ኢሉ። ስለዚ ሙሉእ ማለት እዩ። To surrender with your whole being። ኣብ ህይወተይ በሉ። ምሳይ ክትብሉ፣ ኣብ ህይወተይ ናቱ ዘይኮነ ኣይኹነኒ። ኣብ ህይወተይ ናቱ ዘይኮነ ኣይኹነኒ። ህይወትካ ናትኩ እንተ ደኣ ኮይኑ ፍልጠትካ፣ ሓሳብካ፣ ገንዘብካ ኸዓ ናቱ እዩ። ገለ ፓርቲ ኮንካን ሰረንደር ትገብር። With all whole being ኢኻ ሰረንደር ትኸውን። ገለ ፓርቲ ናይ መድሃኒ ተመቒሉስ፣ ገለ ፓርቲ ናይ መድሃኒ ከይተመቐለ ኣይተርፍን እዩ። ብምሉእ እዩ ናይ ክርስቶስ። ናይ ክርስቶስ የበሉ እግዚኣብሔር ይመስገን። ናይ ክርስቶስ የበሉ ክብሪ ንኣምላኽ ይኹን። ክርስቶስ ከኣ ብምልኣት ኣብ ህይወትና ነቢሩ ከኣ እዚ ምንጽብራቕ እዚ ይገብር። ዝኾነ እንተገበርኩም ንኽብሪ ኣምላኽ። ስለዚ ነቲ ክብጻሕ ዘይኽእል ዘኽእለና ዘግብረና ናይ እግዚኣብሔር ከኣልነት እዩ። ቀዳማይ ስታንዳርድ ምሕላፍ እዩ። ካልኣይ ንኽብጻሕ ዘይክእል ካልኦት ክበጽሑ ንዝኸኣሉ ምብጻሕ ዘይኮነ ክብጻሕ ንዘይክእል ምብጻሕ ወይ ከዓ ምኽኣል እዩ። ኣብ ምንታይ ኢና ኸዓ ንስራሕ? ኣብ ውሽጥናን ኣብ ደገናን። ጃስ ከትሕዘኩም ስለ ዝደለኹም ምስታ ዘላትኒ ግዜ ቅልጥፍ እንዳበልኩ ክኸይድ ድሓር ናብ ናይ ጸሎት ግዜ ክንከይድ ኢና። ሕጂ ናብተን ዴፊኒሽን ክንመጽእ ኢና። ምሳይ ክትብሉ ኢኹም ከኣ። ብሉጽ እቲ ዝበለጸ ኣነ ዝኾነ እዩ። እቲ ዝበለጸ ኣነ ዝኾነ እዩ። ነቲ ጎንኹም ዘሎ ኸዓ እቲ ዝበለጸ ንስኻ እትኾነ እዩ በልዎ። እቲ ዝበለጸ ንስኻ እትኾነ እዩ። To be the best of yourself። እቲ ዝበለጸ ንስኻ ትኾነ እዩ። ጉያኻ ምስ ርእስኻ እምበር ጉያኻ ምስ ሰባት ኣይኮነን። መገድኻ ምስ ርእስኻ እምበር መገድኻ ምስ ሰባት ኣይኮነን። እቲ ውድድር ወይ ከዓ እቲ ሓሳባት፣ እቲ መዐቀኒ ካብ ትማሊ ሎሚ ዝሓሸ ምዃን እዩ። ካብ ሎሚ ከዓ ጽባሕ ዝበለጸ ምዃን እዩ። መዐቀኒኻ ርእስኻ እምበር መዐቀኒኻ ሰባት ኣይኮነን። ከምዚ ኣብ ባህልና እንታይ ኢና ንበሃል? ምሽ ሳእንኻ ማዕረ እግርኻ ወይ ከዓ ከብድኻ ገለ ምሽ ድብል ምስላታት ኣሎ። ሓምሊ ገለ ጎረቤትካ። ሕጂ ንሰባት ኣፕሩቭ ክትገብር ኣይክትነብርን ኢኻ። ብክርስቶስ የሱስ you are already approved። ብክርስቶስ የሱስ ተቐባልነት ዘለካ እዩ። ጉያና ድማ ምስ ሕንጹጽ ዕላማ ኣሎ። ጳውሎስ ክዛረብ ከሎ እንታይ ኢሉ መሲልኩም? ነቲ ድሕረይ ዘሎ እንታይ እንዳገበርኩ ኢሉ? ነቲ ኣብ ቅድመይ ዘሎ እንታይ እንዳገበርኩ? ናብቲ ሕንጹጽ ዕላማ ብክርስቶስ የሱስ እንታይ ይገብር ኣለኹ ኢሉ? ይጎይ። ሎሚ ኣብ ህይወትኩም ምስ ሕንጹጽ ዕላማኹም ውግያ ይኹነልኩም። ብክርስቶስ የሱስ ምጉያ ይኹነልኩም። መቲ ዝተሓንጸጸልኩም ዘበለ ዕላማ ምጉያ ይኹነልኩም። ምስ ሰባት ኣይክትወዳደሩን ኢኹም። ምስ ዓለም ኣይክትወዳደሩን ኢኹም። ምስ ነገራት ኣይክትወዳደሩን ኢኹም። ምስቲ ክርስቶስ ኣብ ቅድሜኹም ለኪዕዎ ዘሎ ሕንጹጽ ዕላማ ምስኡ ምቅድዳም ክኾነልኩም። ካብ ትማሊ ሎሚ ዝሓሸ፣ ካብ ሎሚ ከዓ ጽባሕ ዝበለጸ፣ ብፍልጠት፣ ብቓል፣ ብምርዳእ፣ ብነብሲ፣ ብስጋ ምዕባይ ዝገብር ምስ ርእስኻ ደኣ እምበር ምስ ሰባት ኣይኮነን። ኣብ ሰባት ዘሎ ጽቡቕ ነገር ክትርኢ ከለኻ ከዓ ትባርኾም። ሰናይኩም ዘበለ ይብዛሕ። እቲ ኣባኻ ሰናይ ዝገበረ ኣባይ ድማ ከምኡ ክገብር ኢልኩም ከዓ ኣብ ህይወትኩም ከዓ ምምራቕ ይኸውን። ሰናይ ዘበለ ነገር ከዓ ይበዝሕ። እቲ ዚል ኣይመጽእ እምበር እቲ ኤንቪ ዝበሃል፣ እቲ ቅንእት ዘበለ፣ እቲ ብክርስቶስ የሱስ ድደሓናዮ እሞ ድማ ዝሞተ ክመልኽ ክሌም ክገብር ኣይክእልን እዩ። ኣሜን። ስለዚ ጉያና ምስ ርእስና እዩ። ጉያና ምስ ርእስኻ እዩ፣ ምስ ሰባት ኣይኮነን። ኣብ ሰባት ዘሎ ጽቡቕ ነገር ክትርኢ ከለኻ ትባርኾም። ይብዛሕ፣ ይዕበ፣ ይወስኽ። ኣባኻ ክንዲ ዝተደኣ ገይሩ እግዚኣብሔር ኣብ ህይወተይ ከዓ ሰናይ እዩ። ጎይታ እንታይ ገይርዎም? ነተን ክልተ ዓሳ ሓሙሽተ እንጌራ ምስ ባረኸ፣ እቲ ተረፍረፍ ኣቕምጥዎ ኢልዎም። ንምንታይ ይመስለኩም? ንጽባሒቱ ክበልዕዎ? ኖ። እቲ ሎሚ ዝገበሮ ተኣምር ንጽባሕ ንዓኻ ምስክር እዩ። እቲ ኣብ ህይወትኩም ትማሊ ዝገበሮ ተኣምር ሎማዓንቲ ንሱ ምስክርኩም እዩ። እቲ ኣብ ህይወትኩም ሰናይ ግብሪ ዝጀመረ ክሳዕ እታ መዓልቲ ክርስቶስ ከም ዝፍጽሞ እዚ ተረዲአ ኣለኹ ኢሉ። እቲ ኣብ ህይወትኩም ዘጀመረ ሰናይ ዘበለ ግብሪ ከም ዝፍጽሞ ድማ ምልክት እዩ። እግዚኣብሔር ይመስገን። ስለዚ ክሓልፉ ከለዉ እቲ ከም ዝገበረ ጎይታ ተባሂሉ ኤቤኔዘር ተባሂሉ ይምስገነሉ፣ ይጽዋዓሉ። ክብሪ ንስሙ ይኹን። ስሙ ይገንን፣ ስሙ ይዓቢ። ክብሪ ንኣምላኽ ይኹን። ክርስቶስ ወይ መንፈስ ቅዱስ ንዓና ብሉጻት ዝገብረና እታ ናቱ ማሕበር ወይ ከዓ እታ ናቱ ቦዲ በሊጻ ምእንቲ ክትረአ እዩ። ብሉጽ ንኸውን ንርእስና ኣይኮነን፣ ብሉጽ ንኸውን ንማሕበር ኣምላኽ እዩ። ብሉጽ ንኸውን ንኣካል ክርስቶስ እዩ። ስለዚ ቡስ እንገብሮስ ንርእስና ኣይኮነን፣ ንትውፈዮ ኢኻ ደለኻ፣ ነታ ማሕበር ኣምላኽ እዩ። ዳሕረዋይ ክብሪ ናይታ ቤት ክልዕል እዩ እንተ ደኣ ኢሉ፣ ኣብ ልዕሊ ኩሉ ክዶታትካ ጠጠው ክትብል እያ እንተ ደኣ ኢሉ፣ ጠጠው ዘብል ክብሪ ኣብ ህይወትካ ተቐሚጡ ኣሎ። ብሉጽ ዝኸውን እስከ በሉ ንማሕበር ኣምላኽ እዩ። ብሉጽ ዝኸውን ንኣካል ክርስቶስ እዩ። ባህ ይብልን። ስለዚ እቲ ብሉጽ እንኾኖ እንውፈዮ ነታ ኣካል እዩ፣ ነታ ቦዲ ኦፍ ክራይስት እዩ። ናተይ ዝበሃል የለን ምሽ ኢልና። ስለዚ እታ ርእስና ንሱ እንተ ደኣ ኮይኑ፣ ብክርስቶስ የሱስ ሓደ ሓሳብ ክንሓስብ እንተ ደኣ ጀሚርና ኸዓ፣ እንውፈዮ ዘበለ ምውፋይ ብምሉኡ ነታ ማሕበር እንታይ ገበሮ ኢሉ? ወፈዮ እንዲ ኢሉ። ስለዚ እቲ ውፈዮ ዘበለ ኸዓ ብምሉኡ ነታ ቦዲ ኦፍ ክራይስት እዩ። ክብሪ ንኣምላኽ ይኹን። ስለዚ ጉያና ዘበለ ምስ ካልእ ምውድዳር ኣይኮነን። ኣብዚ ናይዚ ሕጂ ዘመን ነይሩ ተዝኸውን ኢለ ሓስብ። ጴጥሮስ ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ፣ ሓምሻይ ምዕራፍ፣ ሓንሳብ 3000፣ ሓንሳብ ከዓ 5000 ሰባት ኢሚዲየትሊ ናብ ጎይታ እንታይ ገይሩ እዩ? ኣምፂኡ። ጳውሎስ ሕጂ ምስ መፀ፣ you will never expect him። ኣብ ትማሊ ጴጥሮስ ከምዚ ገይሩ 5000 ኣምፂኡ፣ ኣነ ከዓ ካብ ኩሉ ሕልፊ ጸጋ ተቐቢለ ኢሉ ክሩሴድ ግበሩለይ ኣይብልን። ኣይብልን። ነናቶም መንገዲ ኣለዎም። 10,000 ሰብ ከምፅእ፣ 20,000 ሰብ ከምፅእ ኣይብልን። ነናቶም መንገዲ ኣለዎም። They have their own paths። እቲ ናብ ኣህዛብ ክኸይድ እዩ፣ እቲ ከዓ ናብ ህዝብታት ክኸይድ እዩ። እቲ ናብ ኣህዛብ ክኸይድ እዩ፣ እቲ ከዓ ናብ ኣይሁድ ክኸይድ እዩ። እግዚኣብሔር ይመስገን። ባህ ኣይብልን? መንፈስ ቅዱስ ከምኡ ገይሩ እዩ ነታ ማሕበሩ ንነፍሲ ወከፍና እቲ ነናትና ፖርሽን እንታይ ገይርና? መቒልና። ክንወዳደር ከለና ኣብ ናይ ካልእ መገዲ ኢኻ ትኣቱ ዘለኻ። ስለዚ ምስቲ ጸጋኻ ዘይኮነ እንታይ ትገብር? ትቃለስ። ሽዑ ኣብ ህይወትካ እንታይ የጋጥም? ፍራስትሬሽን የጋጥም። ምኽንያቱ ኣበይኻን ኣብ ላይን ናትካ ኣለኻን። ሎሚ ግን ኣብ ህይወትኩም ኣብ ላይንኩም ክትህልዉ ኢኹም። ኣብ ሕንጻጽኩም ክትህልዉ ኢኹም። ኣብ መገድኹም ክትህልዉ ኢኹም። ክብሪ ንኣምላኽ ይኹን። መገዲ ጻድቃን ኢሉ ከም ብርሃን ፍጹም መዓልቲ ክሳዕ ዝኸውን ከ እንታይ እንዳኾነት ትኸይድ? እናወሰኸት እናበርሀት ትኸይድ። እናወሰኽኩ እየ ዝኸይድ በሉ። እናበራህኩ እየ ዝኸይድ በሉ። እግዚኣብሔር እናወሰኽካ ትኸይድ ከም ዘለኻ ኣብ ቅድሚ ኩሉ ምእንቲ ክግለጽ ኢሉ። That your progress might be evident to all። ኤቪደንስ ዘለዎ፣ መርትዖ ዘለዎ ምእንቲ ክኸውን፣ ዝርአ ምእንቲ ክኸውን፣ ዝጭበጥ ምእንቲ ክኸውን። እቲ ህፃን ኣብ ቅድሚ ኣምላኽን ሰብ እንታይ እንዳኾነ ነይሩ? ብቑመት፣ ብጥበብ፣ ብጸጋ እናዓበየ። ምዕባይ ክኽወል ኣይክእልን እዩ። ንኹሉ ሰብ ኤቪደንት እዩ፣ ዝረአ እዩ፣ ዝጭበጥ እዩ። ክብሪ ንኣምላኽ ይኹን። ዕቤትካ ከዓ ከምኡ ዝረአ ይኹን ይብሎ ዘሎ። ኣብ ህይወትኩም ዕቤትኩም ከምኡ ይኹን፣ ምወሳኽኩም ከምኡ ይኹን። ዝረአ ዘበለ እግዚኣብሔር ይመስገን፣ ኣምላኽ ዝኸብረሉ ዘበለ። ክብሪ ንኣምላኽ ይኹን። ዳዊት ንባዕሉ ክዛረብ ከሎ ንዕቤተይ ክትውስኸሉ ብምጽናዕካ ኸዓ ክትከበኒ ኢኻ ኢሉ። ኣሜን። ብምጽናዕካ ኸዓ you will comfort me in every zone of my life ኢልዎ። ኮምፎርት ክትህበኒ ኢኻ። ኣብ ህይወተይ ሲ ሪስቶሬሽን ከተብጽእ ኢኻ፣ ምሕዳስ ከተብጽእ ኢኻ። ዋላ እናኣረግኩ፣ ዋላ እናኸድኩ፣ ዕድመ እንዳደፋእኹ ኣብ ዝኸድኩሉስ ምውሳኽ ዘበለ ኣብ ህይወቱ ኣየቋርጽን። ምውሳኽ is not about age, it's not about the numbers። እቲ ናይ ኤንላርጅመንት ናይ ክርስቶስ መንፈስ ኣባኻ ምብዛሕ ማለት እዩ። እቲ ናይ እግዚኣብሔር ብሉጽነት ኣብ ህይወትካ ምብዛሕ ማለት እዩ። ክብሪ ንኣምላኽ ይኹን። እዚ ወሰኽ እዚ ኣብ ህይወትኩም ይንጸባረቕ። ብዕዮ ጎይታ ኩሉ ግዜ ጽኑዓት፣ ዘይትነቓነቑ፣ ዕዙዛት። ፔሪስ እዩ ድብል፣ ዕዙዛት። ዕዙዝ እየ እስከ በሉ። Be an outstanding እዩ ድብሎ። እግዚኣብሔር ይመስገን። ኣውትስታንዲንግ ኩን እዩ ድብሎ። ኣብ ትምህርቲ ብዙሓት ንፉዓት ክትህልዉ ትኽእሉ ኢኹም። እንታይ ኢና ንገብር? ቀደም ክምህር ከለኹ ነቲ ዝሓሸ ካብቶም ካልኦት ሲ ዋላ እቲ ስታንዳርድ ኣይርከቦ፣ ግን እንታይ ኢኻ ትገብር? መምዘኒ መን እዩ? ክላስ እዩ ምሽ? ካብቲ ክላስ ዝሓሸ ኮይንካ ስለ ዝተረኸብካ ቀዳማይ ተዋሂብካ ኣለኻ ተባሂሉ ፕራይዝ ዝውሰድ። ብኸምዚ ሜንታሊቲ ስለ ዝመጻና ኣብ ስራሕ ንበኣስ፣ ኣብ ዕዮ ንበኣስ፣ ኣብ ኣገልግሎት ንበኣስ። No, you have your own line, you have your own path። ኣብ ክርስቶስ የሱስ ምስ መጻና ነቲ ክብጻሕ ዘይክእል ዘበለ ዘብጽሕ፣ ነቲ ክብጻሕ ዘይክእል ዘበለ ዘረድእ ናይ እግዚኣብሔር መንፈስ ኣብ ውሽጥና ተቐሚጡ እዩ። ኣሜን። ክብሪ ንስሙ ይኹን። ክልተ ፓርትስ ክንርኢ ኢና፣ ናብ ጸሎት ክንከይድ ኢና። ቀዳማይ ምሳይ ክትብሉ ኢኹም፣ ብሉጽነት ብዓይነት ናይ ዕዮ ኣይድረትን እዩ። ኣይድረትን እዩ በሉ። ብዓይነት ናይ ዕዮ እንታይ ይገብርኒ? ኣይድረትን እዩ። By the task of nature ሲ ፈጺሙ ኣይድረትን እዩ። ስለዚ ብሉጽነት ኣብ ዝኣተኻ ኣቲኻስ you can fit። ፊት ክትገብር ትኽእል ኢኻ። እቲ ፊት ደግብረካ እንታይ እዩ? እቲ መንፈስ እዩ። ካባኻ እንተ ደኣ ኮይኑ እሞ ጻዕርኻ ኮይኑ ኣሎ። ዝተቐበልካዮ እዩ። ዝዓቢ ድማ ብመጠን እቲ ዝተወፈኻዮ እዩ። ብመጠን እቲ ርእስኻ ዘግዛእካዮ እዩ። ብመጠን እቲ ርእስኻ ነቲ መንፈስ፣ ብመጠን እቲ ርእስኻ ነቲ ቃል፣ ብመጠን እቲ ርእስኻ ነቲ discipline of God ዘግዛእካዮ እንዳዓበየ ክኸይድ ግድን እዩ። More of him, less of me። ንስኻ ክትዓቢ፣ ኣነ ግና እንታይ ክገብር እኽእል እዩ? ብመጠን እቲ ዝነኣሶስ ክርስቶስ እዩ ኣብ ህይወቱ ዝገነን። ብመጠን እቲ ዝነኣስኩሞ ክርስቶስ ኣብ ህይወትኩም መሊሱ ይግነን። ኣብ ናብራኹም መሊሱ ይግነን። ኣብ ሓዳርኩም መሊሱ ይግነን። ኣብ ነገራትኩም፣ ኣብ ትሕዝቶኹም መሊሱ ይግነን። ስለዚ ብዓይነት ናይ ዕዮ እንታይ ትገብርን ኢኻ? ኣይትድረትን ኢኻ። ክብረና እታ ዕዙዛት ዝብል to exceed a fixed measure ወይ ከዓ fixed number of measure እዩ ዝብል። ምስዚኣ ትኸደና ሓንቲ ሉቃስ ክንርኢ ኢና። ሉቃስ 5:4። ሉቃስ 5:4 ካብ ጥቕሲ 1፣ ኮነ ድማ ብዙሓት ህዝቢ እናተዳፍእዎ ቃል ኣምላኽ ክሰምዑ ከለዉ፣ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ኸኣ ክልተ ጃላቡ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለምኖ። ምሳይ ክትብሉ ኢኹም። ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ኸዓ ነቶም ህዝቢ ይምህሮም ነበረ ኢሉ። ዘረብኡ ምስ ወደአ ንስምዖን ናብቲ ዓሚቕ ቅርብ በል። ምሳይ ክትብሉ ኢኹም። ናብቲ ዓሚቕ ቅርብ በል። ከምኡ ኢሉ ክምህር ጸኒሑ ኣብ ድመጻእኩሉ ፓስተር። ናብቲ ዓሚቕ እንታይ ግበር ኢልዎ? ቅርብ በል። You need to go an extra deep ኢልዎ። ኤክስትራ ቁርብሲ እንታይ ግበር ኢልዎ? ዴፕዝ እቶ። ናብቲ ዓሚቕ እንታይ ግበር ኢሉ? ቅርብ በል። ተስፋ ኣብ ዝቖረጽኩምሉ ናብቲ ዓሚቕ እቱ ምስ በልኩም ናትኩም ተኣምራት ኣብኡ ክጸንሕ እዩ። ናትኩም ዘደንቕ ዘበለ ነገር ኣብኡ ክጸንሕ እዩ። ክብሪ ንኣምላኽ። ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ። ሕጂ እንታይ ድሓስብ ስምዖን? ሙሉእ ለይቲ እንታይ ክገብር ሓዲሩ ኣሎ? ክገፍፍ ሓዲሩ ኣሎ። እቶም ከባቢኡ ዘለዉ ክገፍፍ ምስ ሓደረ መሊኦም ኣለዉ። ስለዚ ፕላስ ዋን ከይዶም ኣለዉ ንሶም ማለት እዩ። ንሱ ሕጂ ንጎ ክጅምር ከሎ እንታይ ክጽበ? ተካል ለይቲ ሓዲረ እሞ ንጎ ዝሰልጠኒ ክኸውን እንዳበለ ከዓ ጎይታ መጺኡ። መርበብካ ከዓ እንታይ ግበራ ኢልዎ? መርከብካ ከዓ ንዓይ ሃበኒ ኢልዎ። ምእዛዝኩም ናይ እግዚኣብሔር በረኸት ኣብ ህይወትኩም ከብዝሕ ክጅምር እዩ። ኣብቲ ኣይኮን ዝተባህለኩም እግዚኣብሔር ዝተኣዘዝኩሞ ዘበለስ እግዚኣብሔር ከዓ ብእሙንነት ክባርኸኩም እዩ። እቲ ንኣምላኽ ዝተኣመንኩሞ ዘበለ ምእማንስ እግዚኣብሔር ከዓ ብብዙሕነት ክባርኸኩም እዩ። እቲ ብለይቲ ዝተኣመኖ ምእማን እንታይ ኢልዎ? ንጎ ምድሪ ደኣ እሞ ሕጂ ምስ ጎይታ ተጨቃጭቐን። ጎይታ ለይትስ ኣይሰራሕኩን፣ ኤክስኪዝ ኣየምፅን፣ ኣይሰለጠንን፣ ገለ ተሰለጠኒ ኢለ እሞ ናብ ጎረባብተይ ኪድ ኣይበሎን፣ ናብ ደቂ ዘብዴዎስ ኣሎ ኣብዚ ኪድ ኣይበሎን። እቲ ባህ ዘብል ዘበለ ነገር እንታይ ኢልዎ? ሙሉእ ለይቲ እንታይ ክገብር ሓዲረ ኢሉ? ክዕፅዕር ሓዲረ ኢሉ። ስምዖን ከዓ መምህር ለይቲ ብምልእታ ፅዒርና ዝሓዝና የብልና። እምነት ንኹነታት ምኽሓድ ኣይኮነን። እቲ ኩነታት ኣብ ልብኻ ስፍራ ንኸይህልዎ ግን ምኽላእ ማለት እዩ። ምሳይ እምነት ንኹነታት ምኽሓድ ዘይኮነ፣ እቲ ኩነታት ኣብ ልብኻ ስፍራ ከይሕዝ ምኽላእ ማለት እዩ። ስለዚ ስፍራ ክባደት ከይህልዎስ ይኸልኦ እዩ ዘሎ። ለይቲ ሙሉእ እንታይ ገይረ ኢልዎ? ፅዒረ እየ። ዝሓዝኩ ከዓ የብለይን። ብቓልካ ግና ነዚ መርበብ እንታይ ገብሮ ኣለኹ ኢሉ? እድርብዮ ኣለኹ። ሎሚ ብቓሉ ምድርባይ ይኹነልኩም፣ ብቓሉ ምዝራብ ይኹነልኩም። ኣይኮነ ኣብ ዝተባሃልኩሞ ቃል ምስ ተላእኸኩም ከምኡ ሒዙ ይመጽእ። እቶም ዓሳታት ብመርበብ ኣይኮኑ ተታሒዞም፣ ብቃል ክርስቶስ እዮም ተታሒዞም። ኣብ ህይወትኩም ምትሓዝ ዝኣበዩ ዘበለ ብቓሉ ይተሓዙ። ኣይኮን ዝተባህለ ብቓሉ ይመጽእ። ኣይጭበጥኒ ዝተባህለ ብቓሉ ይጭበጥ። ኣይመጽእኒ ዝተባህለ ብቓሉ ምምጻእ ይገብር። ለይቲ ጽዒረ ዝሓዝክዎ የብለይን፣ ብቓልካ ግና እንታይ ገብሮ ኣለኹ ኢሉ። ቃሉ ምስ ተላእኸ ፈውሲ ይኸውን፣ ቃሉ ምስ ተላእኸ ተኣምር ይገብር፣ ቃሉ ምስ ተላእኸ ሓይሊ ይገብር፣ ቃሉ ምስ ተላእኸ ብርሃን ይገብር። ብቓልካ ግና እድርብዮ ኣለኹ ኢሉ። እዚ ምስ ገበረ ኣዝዩ ብዙሕ ድብል ቃል ኣለዎ። ኣዝዩ multitudes of fish፣ ኣዝዩ ብዙሕ ዓሳ ሓዙ። እቲ መርበቦም እውን ተቐደ። ምስኣን ክሕዝ ዘይክእል ዝነበረ ብምትሓዝ እንታይ ኮይኑ? ተቐደ። ናይ እግዚኣብሔር ምስክር ኣብ ህይወትኩም ብኸምዚ ይብዛሕ። ሎሚ ኣብ ዝተሰኣንኩምዎ ጽባሕ ብምርካብ ይቀደድ፣ ብጽባሕ ብምብዛሕ ይቀደድ። ንናይ ብዙሓት ሰባት ክትኮኑ ኢኹም እንተ ደኣ ተባሂልኩም እግዚኣብሔር ከግብረኩም ዘኽእል ዘበለ ቃሉ ኣብ ህይወትኩም ሂበኩም እዩ። በቲ ዘለኹሞ ሲትዌሽን፣ ብዘለኹሞ ባጀት ዘይኮነ፣ በቲ ንሱ ዝበሎ ቃል ኢኹም ትኸዱ። በቲ ንሱ ዝበሎ ቃል ኢኹም ትኣትዉ ትወፁ። ክብሪ ንኣምላኽ ይኹን። ሙሉእ ለይቲ ጽዒረ ዝሓዝኩ የብለይን፣ ብቓልካ ግና እድርብዮ። ቃሉ ምስ መጸ ተኣምራት ይገብር። እቶም ዓሳታት ኣበይ እዮም ነይሮም? ቅርብ፣ ቅርብ በል። ቃልካ ተዛረበሉ ኢልዎ። ስለዚ እምነት ምስማዕ ጥራይ ዘይኮነ ምዝራብ እዩ። ካበይ ድመጸ ምዝራብ እዩ? ካብቲ ኣብ ውሽጥኻ ዝመጽእ። ቃል እግዚኣብሔር ከምኡ ኢሉ ኣሎ ማርቆስ 11:23፣ ነዚ ኸረን እዚ ተሲእኻ ናብቲ ገዓዝ እንተ በሎ፣ the one who proclaims እዩ ዝብል፣ እንተ በሎ ንዕኡ ከም ዝኾነሉ። እምነት ምስማዕ ጥራይ ኣይኮነን፣ ምዝራብካ እዩ። ሓደ መንፈስ እምነት ካብ ዝህልወና፣ ስለዚ ኢሉ ንኣምን፣ እንታይ ከ ንገብር ኣለና ኢሉ፣ ንዛረብ ከ ኣሎና ኢሉ። ዝተቐበልኩሞ ዘበለ ሎሚ እምነት ከዛርበኩም ክጅምር እዩ። እቲ ንሱ ዝበለኩም ቃል ክኸውን ክጅምር እዩ። እቲ ንሱ ዝበሎ ቃል ከፈጽም ክጅምር እዩ። ኣብ ዝተሰብረ መርከብ ኮይኑ ብዛዕባ ዘይምስባር፣ ብዛዕባ ህይወት ክዛረብ ከሎ፣ ኣምላኸይ ነቲ ዝበለኒ ከም ዝገብሮ ይኣምኖ እየ። ነገራት ተሰይሩ ኣሎ፣ እወ። ማይ ዕልቕልቕ ኮይኑ ኣሎ፣ የስ። መርበባት እቲ መርከብ ተሰባቢሩ ኣሎ፣ እወ። ብቃሉ ግን ምስጋር ኮይኑ። ብናይ ጳውሎስ እምነት ብምሉእ እቲ ኣብ መርከብ ዝነበረ ሰብ ናብ ምስጋር ኮይኑ። ንብዙሓት እተሳግሩ ናይ እግዚኣብሔር ጸጋ ኣብ ውሽጥኹም ዘሎ እዩ። ኣሜን። እነደንግጽ ኣይኮናን። ብሉጽ መንፈስ ዝተቐበልና፣ ብክርስቶስ የሱስ ናብቲ ዓመቕ ትቕርብ እንብል። ብሪቲሽ ክምስሉ ከለዉ፣ "In extra miles there are no traffic jams" ይብሉ። In extra mile traffic jam የለን። ኣብዚ ዓዲ I don't know። ኣብ ዱባይ ብዝኸድካ ከይድካ ትራፊክ ጃም እዩ። ግን ኤክስትራ ማይል ብዝኸድካዮ ዘበለስ እቲ ጃም እንታይ እንዳገበረ እዩ ዝኸይድ? እንዳነከየ፣ እንዳቐነሰ። ኤክስትራ ማይል ክትከይድ ከለኻ እኮ ኤክስትራ ተውፅኦ ወፃኢታት፣ ፀዓት፣ ሃልኪ ኣሎ። እቲ መገዲ ግን ንሱ እዩ። ምኽንያቱ እቲ ዘኽእለካ ኣባኻ እዩ ዘሎ። ክብሪ ንስሙ ይኹን። ብሉፅነት ተዛሪብና፣ ብዛዕባ ዳንኤል ከይተዛረብና ክንሰግር ስለ ዘይንኽእል፣ ዳንኤል 6:3 ክንከይድ ኢና። ብዛዕባ እዚ ርኢና ሽዑ ክንጽሊ ኢና። ዳንኤል ምዕራፍ 6 ጥቕሲ 3። ዳንኤል ግና ኢሉ፣ ምሳይ ክትብሉ ኢኹም። ዳንኤል ግና ብሉጽ መንፈስ ሓዲርዎ ነበረ እሞ፣ ካብቶም ራእስታትን መሳፍንትን በለጸ። ዘብልጸካ ዝተቐበልካዮ ዘበለ ብሉጽ መንፈስ እዩ። ብሉጽ መንፈስ እንታይ ገይርዎ ነበር ኢሉ? ሓዲርዎ ነበረ እሞ፣ ካብቶም ራእስታትን መሳፍንትን እንታይ ገበረ ኢሉ? ኣብ ዓዲ ስደቱ፣ ኣብ ዓዲ ስደቱ ከይዱሲ፣ no one can compete him። ምኽንያቱ እንታይ መሲልኩም? እቲ ዝተቐበሎ ዘበለ መንፈስ ምስ ካልኦት ዘወዳድር ኣይኮነን። ኣብ ላዕሊ ዘቐምጥ ጥራይ። ኣብ ላዕሊ እየ ዝቕመጥ በሉ እግዚኣብሔር። ኣብ ምድሪ ስደትኩም ኣብ ላዕሊ ዘቐምጥ ናይ እግዚኣብሔር መንፈስ ኣብ ውሽጥኹም ኣሎ። ኣብ በረኽቲ ዘቐምጥ ናይ እግዚኣብሔር መንፈስ ኣብ ውሽጥኹም ኣሎ። ኣብ ቅድሚ ኩሉ ዘቐምጥ ዘበለ ናይ እግዚኣብሔር መንፈስ ኣብ ውሽጥኹም ኣሎ። እቲ ንጉስ ድማ ኣብ ብዘላ መንግስቲ ከርእሶ ከግዝኦ ሓሰበ። Because of one thing፣ ብሉጽ መንፈስ። ብሉጽ መንፈስ ተደኣ ሃልዩ ራእሲ ጥራይ ኢኻ ክትኮን ትኽእል። ብሉጽ መንፈስ ተደኣ ሃልዩ ልዕሊ ጥራይ ኢኻ ክትኮን ትኽእል። ብሉጽ መንፈስ ተደኣ ሃልዩ ኣብ ላዕሊ ጥራይ ኢኻ ክትኮን ትኽእል። ክብሪ ንኣምላኽ ይኹን። ስለዚ ብዙሓት ከምዚ ኢሎም ክዛረቡ ከለዉ ኸኣ፣ ብዙሓት ሰባት ክቐንኡኒ ከለዉ እግዚኣብሔር ይመስገን። ኣምላኽ ግን ዘናግፍ ኣምላኽ እዩ። ካብ ኣፍ ኣንበሳ ዘውፅእ ዝምንጥል ኣምላኽ ግን ኣብ ህይወቱ ኣሎ። ኣምላኽ ዳንኤል ተባሂሉ ዝጥቀስካ እዩ። ኣብ መጽሓፍ ቅዱስ ዝገርመኒ ናይ ዳንኤል ክርኢ ከለኹ፣ ብዙሕ ግዜ ከጽንዖ ከለኹ፣ ዳዊት ንኣብነት ከም ልበይ ተባሂሉ ኣሎ። ንኣብርሃም እግዚኣብሔር ክዛረቦ ካብ ላዕሊ ንታሕቲ ይወርድ። ብዙሕ ኢምበለምስ ንርኢ ኢና ኣብ ብሉይ ኪዳን። The only person ኣቀባጢሩ ዳንኤል እየ ኢሉ ዝጸውዖ ግን መን እዩ? ንዳንኤል። ከም ኣዕሩኽ ኮንካ፣ ክሎዝሊስ ኮንካ ክትጽውዖ ከለኻስ፣ ዳንኤል እየ ኢሉ ዝጽውዖስ፣ ኣቀባጢሩ ብኒክኔም ዝጽውዖስ ንዑ ጥራይ እዩ። ማለት ኣብ መዓልቲ እንታይ ዝገብር እዩ? ሰለስተ ሳዕ። By the way፣ ናይ ዳንኤል ታሪኽ ከነጽንዖ ከለና፣ ፕሮፌቲካሊ ነቲ ዳይሜንሽን ዝኣተዎ ብጸሎት እዩ። He was meant to be a prime minister። ጸጉኡ፣ ጸውዕኡ ኣመሓዳሪ እዩ። And he was ruling an empire። 120 ሃገራት፣ ስቴትስ፣ በዚ ናይዚ ሕጂ ዘሎ ናይ UN ሓላፊ በልዎ ማለት እዩ። ን120 ሃገራት እንታይ ዝገብር እዩ? ዘመሓድር። ክፍልታት እውን ኣይኮነን፣ ዲፓርትመንትስ እውን ኣይኮነን፣ ሃገራት እዩ ዘመሓድር ነይሩ። ን120 ዓድታት ከመሓድሮ ዝኽእል እሞ ከዓ መዓልቲ ሰለስተ ግዜ እንታይ ዝገብር? ዝጽል። ክጽሊ ከሎ ኸ ናበይ ገጹ እዩ ዝጽሊ? ናብ ፎካስ ፈጺሙ ኣየጥፍእን እዩ። ኣብ ህይወትኩም ፎካስኩም ዘበለ ኣይተጥፍኡን ኢኹም። ኣሜን። ናብቲ እግዚኣብሔር ዝኣተወሉ ተስፋ ናብኡ ገጹ እዩ ዝጥምት። ክብሪ ንኣምላኽ ይኹን። ከምዚ ኢሉ እንዳጸለየ ከሎ፣ ስለዚ ነቲ ፕሮፌቲክ ዳይሜንሽን ክሳዕ ሰከንድ ካሚንግ ናይ ክራይስት ከይተረፈ ጽሒፉ። ኣምላኽ ከኣ እንታይ ኢሉ ጸዊዕዎ? ዳንኤል እየ። ካብተን መጀመርያ መዓልቲ ኣትሒዘን ቃላትካ እንታይ ገይረን? ተሰሚዐን እየን። I have heard your words because of the first day ኢሉ። ካብቲ ቀዳማይ መዓልቲ ኣትሒዙ ቃላትካ እንታይ ገይሩ እዩ? ተሰሚዑ እዩ። ክብሪ ንኣምላኽ ይኹን። 5:12 ከዓ ክንርኢ ኢና። ብዛዕባ ቤልሻጥር ምስ ሰንበደ፣ ብዛዕባ እቲ ጽሕፈት ምስ መጾ፣ ሽዑ ከምዚ ዝብል ሓሳባት ኣምጺኦም ኣሎ። መንፈስ ቅዱሳን ካብ 12፣ ኣብ 11፣ ሶሪ፣ 5:11። መንፈስ ቅዱሳን ኣማልኽቲ ዘለዎ ሰብኣይ ኣብ መንግስትኻ ብሉጽነት የለለካ እዩ። You cannot be hidden። ክትሕባእ ኣይትኽእልን ኢኻ። ብሉጽ መንፈስ ይረአ እዩ፣ ይጭበጥ እዩ፣ ይተሓዝ እዩ። እንታይ ኢሎሞ? መንፈስ ቅዱሳን ኣማልኽቲ ዘለዎ ሰብኣይ ኣብ መንግስትኻ ኣሎ። ብዘመን ኣቦኻ ድማ ብርሃንን ኣእምሮን ከምቲ ጥበብ ኣማልኽቲ ዝኾነ ጥበብን ተረኽቦ። ወንጉስ ኣቦኻ ንጉስ ነቡከደነጸር ባዕሉ ኣቦኻ ኣብ ልዕሊ እቶም ጠቢባን ኣስማተኛታትን ከለዳውያትን ቆጸርቲ ከዋኽብትን ዝኾነ ይኹን ዓይነት ሰባት ክህልዉ ይኽእሉ እዮም። Whatsoever name them። ኣብ ልዕሊኦም ግን እንታይ ገይሩ? ተሸይሙ። ናይ እግዚኣብሔር መንፈስ ምስ ካልእ ክወዳደር ኣይክእልን እዩ። ክብሪ ንኣምላኽ። ፔኩላር ዝኾነ ስፒሪት ኢና ተቐቢልና። ኣብቲ ኢሉ 12፣ እቲ ንጉስ ቤልሻጥር ኢሉ ዘውፅኣሉ ዳንኤል፣ ምሳይ ክትብሉ ኢኹም፣ ብሉፅ መንፈስን ፍልጠትን ምስትውዓልን ምትርጓም ሕልምን ምግላፅ ምስጢርን ምቕናዕ እተጠላለፈ ነገርን ተረኺቡ እዩ እሞ፣ ሕጂ ዳንኤል ይጸዋዕ። ስምኩም ኣብኡ እትብሉ፣ ሕጂ መድሃኔ ይጸዋዕ። ሕጂ እቲ ስምኩም ኣብኡ ኣትዎ፣ እግዚኣብሔር ይመስገን። ምግላጽ ምስጢር፣ ምቕናዕ እተጠላለፈ ነገርን ተረኺቡ፣ ብሉጽ መንፈስን ፍልጠትን ዘለዎ ተረኺቡ እዩ እሞ፣ ሕጂ መን ይጸዋዕ ኢሉ? ካልኦት ክሰርሕዎን ዘይክእሉ፣ እቲ ኣብ ውሽጡ ዘሎ ጥበብ መንፈስ ንሱ ጥራይ ክሰርሖ ዝኽእል። እቲ ብሉጽ ዝኾነ ሰብ ጥራይ ክሰርሖ ዝኽእል። ካልኦት ንኽበጽሖ ዘይከኣሉ ክበጽሖ ዝኽእል ግን እቲ ኣብ ውሽጡ ዝተቐመጠ ጥበብ ዘለዎ፣ እቲ ኣብ ውሽጡ ዝተቐመጠ መንፈስ ዘለዎ፣ እቲ ኣብ ውሽጡ ዝተቐመጠ ብሉጽ ዘለዎ ንሱ ጥራይ ክፈትሕ ዝኽእል። ተረኺቡ እሞ፣ ሕጂ ዳንኤል፣ ንሱ ኸኣ ትርጓሚኡ ከፍልጠካ እዩ። ትጽውዕሉ ግዜ፣ ብብሉጽነትኩም ትጽውዕሉ ግዜ። ከምዚ ኢለ ምርቐኩም ኣለኹ፣ ብብሉጽነትኩም ትጽውዕሉ ግዜ። ሰባት ብዛዕባኹም ክሰምዑ ከለዉ ብዛዕባ ጥበብኩም ይስምዑ፣ ብዛዕባ ኣእምሮኹም ይስምዑ፣ ብዛዕባ ምስትውዓልኩም ይስምዑ፣ ብዛዕባ ሓሳባትኩም ይስምዑ፣ ብዛዕባ ኣእምሮ ክርስቶስ ዘለኩም ሓሳባት ይስምዑ፣ ብዛዕባ ምርዳእ ክርስቶስ ዘለኩም ነገራት ይስምዑ። ኣነ ኢልዎ፣ 14፣ እዚኣ ኢልና ክንጽሊ ኢና። እግዚኣብሔር ይመስገን። ኣነ ብዛዕባኻ መንፈስ ኣማልኽቲ ከም ዘሎካ፣ ብርሃንን ምስትውዓልን ብሉጽ ጥበብን ድማ ከም እተረኸብካ ሰማዕኩ። ሎሚ ሰባት እዚ ይስምዑ። ብሉጽ ጥበብ ከም ዘለካ፣ ብሉጽ መንፈስ ከም ዘለካ፣ ብሉጽ ሓሳባት ከም ዘለካ፣ ሰባት ነዚ ጥራይ ይስምዑ። ብርሃንን ምስትውዓልን ብሉጽ ኣእምሮን ከም ዘለካ፣ እዚ ከም ዝተረኸበካ ከኣ ሰማዕኩ ኢሉ። እግዚኣብሔር ይመስገን። ሰባት ብዛዕባኹም ካልእ ኣይስምዑ። ኣሜን። ነቲ ጎንኹም ዘሎ ሰብ ባርኽዎ። እግዚኣብሔር ይመስገን። ብዛዕባኹም ጽቡቕ ዘበለ ይስምዑ። ብዛዕባኹም ሰናይ ዘበለ ይስምዑ። ብዛዕባኹም ብሉጽ ዘበለ ነገራት ይስምዑ። ብዛዕባኻትኩም ሓሳብ ክርስቶስ ጥራይ ይስምዑ። ብዛዕባኻትኩም እቲ መንፈስ ጥበብ ዝኾነ፣ እግዚኣብሔር ይመስገን፣ ኣእምሮ ዝኾነ፣ ብርሃን ዘለዎ፣ ምስትውዓል ዘለዎ፣ እዚ ከም ዝተረኸብካ ሰማዕኩ ኢሉ። ነቲ ሓውና ደሎ በዚ ኢልና ክንባርኾ ኢና። ኢድ ንኢድ ክንተሓዝ ኢና። ቃል ክርስቶስ ኢሉ ብኹሉ ጥበብ መሊኡ ይሕደርኩም። እቲ ጥበብ ዘለዎ ቃል ምስ መጻካ ጥበበኛ ክትኮን ብግድን እዩ። ምስትውዓል ክህልወካ ብግድን እዩ። ኣእምሮኻ ክበልጽ ብግድን እዩ። እግዚኣብሔር ይመስገን። ክንጽሊ ኢና። ክብሪ ንኣምላኽ ይኹን። ተሲእና ክንጽሊ ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ንሱ እሙን እዩ። ንሱ ህያው እዩ። ክብሪ ንኣምላኽ ይኹን። ንሱ ዓቢ እዩ። ሃሌሉያ። ዝተቐመጠ ዘበለ ደረት